سلام تنابصحكم زخبركم تخطاتلت إرتريان ميديا نيتورك نساعة زي زدالنا يوم زينة تاتوشتن وطان النهام قدام النتار استزينام بيت مرتد حقا غزتنرس بارنتو 100 حصيات حقا غزتنرس امريقام اب مانهايم جرمن زنبرو زيغاتات نمخته كوفيد-19 ገንዘባ ወፈያ ገይሮም اب نوزوبا مايمنه زناب اب ابايتن حرشاتاتن ጉዳት አውሪዶም اب زوبا ጋሽባርካ نوزوبا سلعة زترأي ورار عسله አንበጣ اب تحت ቁጥጥር አትዮም ግሪክ ወታደራዊ ዓቕማ ንመድንፋዕ ዝኽእላ ስምምዓት ምስ ፈረንሳ ፈሪማ ኣብ ማሊ ዕልዋ ዘካየደ ወታደራዊ ጉጅለ ውሽጢ 18 ኣዋርሕ መሰጋገር መንግስቲ ክቀውም ከም ተሰማምዕ ገሊጹ ኣብ ኣሜሪካ ተኸሲቱ ብዘሎ ባርዕ ምሮር ናይ ዝሞቱ ሰባት ቁጽሪ ናብ 30 ክብ ከም ዝበለ ተሓቢሮም ኣብ ኔፓል ብሓደጋታት ምህማም መሬት ብውሕዱ 12 ሰባት ሞይቶም ኣብ ቤላሩስ ዝተኻየደ ናይ ተቃውሞ ሰልፊ ናብ ህዝባዊ ናዕቢ ከም ዘምርሐ ተገሊጹ ዝርዝራት ዜና ቤት ትምህርቲ ተሓጋግዝቲ ነርስ ባረንቱ 100 ሕጽያት ተሓጋግዝቲ ነርስ ኣመሪቃ ቤት ትምህርቲ ተሓጋግዝቲ ነርስ ባረንቱ ኣብ መበል 10 ዙር ከተሰልጥኖም ዝጸንሐት 100 ሕጽያት ተሓጋግዝቲ ነርስ ብ14 መስከረም ኣመሪቃ ዳይሬክተር ቤት ትምህርቲ መምህር ቶማስ ማርያም ኣብ ዘቕረቦ ጸብጻብ ኣብዝነይሎም ዘበን ስልጠና ስሩዕ ትምህርቲ ካብ ዝጀመሩ 116 ሰልጠንቲ 48 ደቂ ኣንስትዮ ዝርከብኦም 100 ሰልጠንቲ ንኹሉ መምዘኒታት ቤት ትምህርትን ሚኒስትሪ ጥዕናን ኣማሊኦም ንምራቃ ከም ዝበቕዑ ሓቢሮም ዝበዝሑ ካብቶም ን18 ኣዋርሕ ብግብርን ክልተ ሓሳብን ዝተደገፈ ትምህርቲ ዝቀሰሙ ሰልጠንቲ ኣብ ቤት ትምህርቲ ዋርሳይ ከኣሎ ሳዋ ናይ 12 ትምህርቶም ዛዚሞም ናይ ሰርቲፊኬት ነጥቢ ዝረኸቡ ውሕዳት ድማ ኣብ ግብራዊ ስራሕ ተመዲቦም ኣብ ህዝባዊ ኣገልግሎት ዝጸንሑ ምዃኖም መምህር ቶማስ ወሲኹ አብሪሆም حلفت موحد أبعت تمرتي تحققت نرس أبزوباتات سيستر ألغانش تخلى جرجس بوجنا كيلاو عقمت عنا بقطرن عينتن كب مبال زبالة أجل جلوت نمرججات كسلاسل بزت أنحنا يسلت أنا مدبات كاب كل تشحن سلستن أبزوباتات بتستخفتا أبعت تمرتي زاجيت سلست شحن 300 سوسان شعتن تحققت نرس تمرقهم أما الأهجر تمديبهم جبو أجل جلوتي بخمسة لو حبيرام سيستر الغانشا سيبا أسلطنتن قطعتات مكلخال حمام كوفيد-19 نسو زفطرو صقماتن بديهم تمرتهم بعوت بمززامهم يوهانا اغليصا وكيل تمرقت بوغنو بزقسمو فلطت بتوفاينت نحبرتسبهم كገልግሉ ዘለዎም ድልውነት አረጋጊጾ ሆስፒታል አፍዓበት ዝህቦ አገልግሎታት እና ማዕበለ ምምጹ በቀረባ ዝተማለ አገልግሎት ክረኽቡ ከም ዝሓገዞም ነበርቲ ገሊጾም ኣብ ሆስፒታል አፍዓበት ዝነበረ ሕጽረት መሳርሒታትን ዓቕም ሰብን እናተማለአ ዝህቦ አገልግሎታት ድማ ብኡመንጽር እና ማዕበለ ብምምጹ ዘድልዮም አገልግሎት በቀረባ ክረኽቡ ከም ዝበቕዑ ነበርቲ ገሊጾም ተዋዲዱ ዘሎ ብዘመናዊ መሳርሒታት ዝተሰነየ አገልግሎታት ኣብ ርእስቲ ኣብ መውሓስ ጥዕናኦም ዘለዎ አበርክቶ ካብ ጉልበታውን ገንዘባውን ሃልክውን ከም ዘገላገሎም ዝሓበሩቶም ወሃብቲ ርእይቶ ንዝበለጸን ዝተማለአን አገልግሎት ናይ ትሕተ ቅርጽ ጽገና ክግበረሉ ተላብዮም ሓላፊ ምምሕዳርን ፋይናንስን ሚኒስትሪ ጥዕና ኣብ ንዞባ ኣፍዓበት ኣቶ አልአሚን መሐመድ ዓሊ በወገኑ ነቲ ህንጻን ትሕተ ቅርጹን ንምጽጋን መደብ ከም ዘሎ ሓቢሮም ኣብ ንዞባ ሰንዓፈ ዝተረኣየ እስላ አንበጣ ኣብ ዘራእትን መግሃጫን ጉድኣት ከይወረደ ኣብ ትሕቲ ቁጥጥር ኣትዩ ካብ 25 ነሓሰ ክሳብ 31 ነሓሰ ኣብ ንዞባ ሰንዓፈ ምምሕዳራት ከባቢ ክሳድ እምባ ጎሎ ዶጎጎሎ ዓድባጊዕ ማይጎድፍን منخسيتون زترأي لعلى 300 هكتار زشفنة كاب إثيوبيا زسجرة ورار أسلا أنبتة أبزرعتي مجهجان هبت جربن قدأت كوردة أبتحت قدر آتيوم إتأسلا أنبتة أب من محدرات كبابي كساد إنبا جولو دوغو جولون عد باجين تعقز نبروك خون كله أم من محدرات كبابي ما يقودفن منخسيتون جنا وحد من باروز حبرة كإلى لمعت بغلي أبتن الزبا أتونبر جبره وات بمتحب بار حزبي حدات من كل خال ميوان حرشان من محدارن مدهانيت بمنتاق أبتحت قدر كاتو كم زخالة جليتهم أب من محدارات كبابي جولون دوغو جولون زترأي إسلام بتا أب تخباب نزكايد مفرن هبي أب قمت بمتاو كاب بمنتاق مدهانيت واتاي كالامارات بمتكم أدمع أسرح كم التعمى أتونبر بتوسخي أبريهو
ኩነታት ወራር አንበጣ ኣብ ጎረባብቲ ሃገራት ኣብ ትሕቲ ቁጥጥር ክሳብ ዝኣተወ ክትቀስን ከም ዘይከኣል ጠቂሱ ድማ ህዝብን ኩሎም ኣካላት መንግስትን ሓይልታት ምክልኻልን ከም ወትሩ ምክትታሎም ክሕይሉ ጸዊዖም ሚኒስትር ሕርሻ ኣቀዲሙ ብዛሃቡ ሓበሬታ መሰረት ኣብ ርእስቲ ሓረሶት ክገብሮ ዝጸንሑ ዕቱብ ምክትታል ንመኸተ ወራር አንበጣ ዘድሊ ምድላዋት ተጻፊፉ ምጽንሑ ዝጠቀሰ ሓላፊ ቤት ጽሕፈት ሚኒስትር ሕርሻ ኣብ ንዞባ ሰንዓፈ ኣቶ በረቐ ምስግና ብወገኑ ንዝተረኣየ ውህደትን ምትሕብባርን ሞጊሱ ኣብ ማንሃይም ጀርመን ዝነብሩ ዜጋታት ንመኸተ ኮቪድ-19 ገንዘባዊ ወፈያ ገይሮም ኣብ ከተማ ማንሃይም ጀርመን ዝነብሩ ዜጋታት በብውዳቤታቶም ንመኸተ ኮቪድ-19 ገንዘባዊ ወፈያ ገይሮም ብመሰረት ዝበጽሐና ሓበሬታ ተቐማጦ ከተማ ማንሃይምን ከባቢያን 27000 ዩሮ ቤት ትምህርቲ ቋንቋ ኣደ ማሕበረሰብ ማንሃይም 1600 ዩሮ መንእስያት ህግደፍ ጉጅለ ማንሃይም ድማ 400 ዩሮ ብድምር 29000 ዩሮ ንመሰሰኒ ማዕከን መኸተ ኮቪድ-19 ኣበርኪሶም بخالق وجن عبد استفلالية كبابيتات عالم زنبرو عبالات مربب بالتوك EPLF هجدف فيجن روم إيرترا أبكل التشحن إسران حدن جابان عبد أنجرو وددرات أولمبيك سونكلان مالت بارالمبيك كتساتف نزكايد زلو تعرن مدقاف نحمش سومون بزكايدو مجوسكواس زتأكبس على سانشدشن شحن كلتميتن سوسان كلتن دولار أمريكا أبتو وددر نزساتف إيرتراوي أتلت سبحاتو تخسته كم زركبو تحبيروم ኣብ ንዞባ ማይ ዓይኒ ዝናብ ኣብ ኣባይትን ሕርሻታትን ጉድኣት ኣውሪዱ ኣብ ንዞባ ማይ ዓይኒ ምምሕዳር ከባቢ ሰርዐ ንልዕሊ 3 መዓልቲ ዝወቕዐ ብርቱዕን ተኸታታልን ዝናብ ኣብ ኣባይቲ ዘራእትን ጥሪትን ጉድኣት ከም ዘውረደ ዶንጊ ዝበጽሐና ሓበሬታ ኣፍሊጡ ብዛዕቤናት ትብርቱዕ ዝናብ ን10ታት ዓመታት ክግልገልሉ ዝጸንሑ መለይ ውሕጅ ብምፍራሱ ኣብ ምስጋንን ምጭሓምን ዝበጽሐ 70 ሄክታር ዕፉንን ኣብ ጽቡቕ ደረጃ በጺሑ ዝነበረን 160 ሄክታር ጣፍን ከም ተደምሰሰ ከምኡውን ኣብ ኣባይትን ጠለበጊዕን ሃስያ ከም ዝወረደ ወኪል ኤሪና ሓቢሩ እዚ ከምዚሉን ከሎ ኣብ ምምሕዳር ከባቢ ዓድጋሃድ ዘጋጠመ ተመሳሳሊ ሓደጋታት ዝናብን ውሕጅን ኣብ ኣባይቲ ሕርሻታትን ጥሪትን ዕንወት ከም ዝወረደ እቲ ዝበጽሐና ሓበሬታ ወሲኹ ኣፍሊጦም ኣብ ዞባ ጋሽባርካ ንዞባ ሰልዓ ዝተረኣየ ወራር ዕስለ አንበጣ ኣብ ትሕቲ ቁጽጽር ኣትዩ ኣብ ዞባ ጋሽባርካ ንዞባ ሰልዓ ከባቢ ጣሕራ ዝተረኣየ ወራር ዕስለ አንበጣ ምድረበዳ ብዝተኻየደ ውህድ ስራሕ ኣብ ትሕቲ ቁጽጽር ኣትዩ ብመሰረት ዝተረኽበ ሓበሬታ ብ5 መስከረም ብንዞባ ሓበሩ ዝሰገረ ዕስለ አንበጣ ኣብ 42 ሄክታር ተዘርጊሑ ምንባሩ ብዝተኻየደ መድሃኒት ናይ ምንጻግ ኣድማዕ ዕማም ድማ ኣብ ሕርሻ ዝጥቀስ ጉድኣት ከይወረደ ንምቁጽጻሩ ከም ተኻእለ ተፈሊጡ ኣብቲ ንሽዱሽተ መዓልታት ዝተኻየደ ናይ ምቁጽጻር ስራሕ ኣባላት ሚኒስትሪ ሕርሻ ነበርትን ኣሃዱታት ሓይልታት ምክልኻልን ተሳቲፎም ነይሮም እቲ ኣብ ንዞባ ሰልዓ ከባቢ ጣሕራ ዝተረኣየ ዕስለ አንበጣ ምድረበዳ ኣብ ትሕቲ ቁጽጽር እኳ ከኣቱ እንተኻኣለ ኣብ ደረጃ ምጽፋይ ዝበጽሐ አንበጣ ብውሕድ ዓቐን ናብ ከባቢ ሸርኢት ሰጊሩ ብምህላው እቲ ናይ ምክትታልን ምቁጽጻርን ስራሕ ገና ቀጻሊ ከም ዘሎ እዩ እቲ ዝረኸብናዮ ሓበሬታ ዘነጽር ካብ መፋረቕ ወርሒ ነሓሰ ጀሚሩ ኣብ ዝተፈላለዩ ከባቢታት ሃገርና ዝተረኣየ ወራር አንበጣ ንምቁጽጻር ብዝተኻየደ ስራሕ እቲ ባልዕ ብሰፊሑ ኣብ ትሕቲ ቁጽጽር ከም ዝኣተወ እንተኾነ ግን እቲ ሓደጋ ገና ሙሉእ ብሙሉእ ስለ ዘይተቐንጠጠ ሓረሶት ምህርቶም ኣብ ቀፍኡ ክሳብ ዝኣቱ ግራውቶም ካብ ባልዕ ክከታተሉን እዋናዊ ሓበሬታ ከመሓላልፉን ሚኒስትሪ ሕርሻ ይጽውዕ መንግስቱ ሱዳን በሰንኪ መንቆልቃል ዋጋ ሃገራዊ ባጤራ በመንጽር ዶላር ኣብ ዕዳጋታት ሃገር ዝተኸስተ ቁጥባዊ ቅልውላው ንምቁጽጻር ናይ ህጹጽ እዋን ኣዋጅ ኣውጁ ሚኒስተር ፋይናንስ ሃገር ሄባ ዓሊ ኣብ ከተማ ካርቱም ኣብ ዝሃቦ ጋዜጣዊ መግለጺ እቲ ሃገራዊ ባጤራ በመንጽር ዶላር ኣሜሪካ ባይታ ክዘብጥ ዝኽኣለ ብሰንኪቶም ዘይሕጋዋይን ኣሽረፍቲ ገንዘብ ኣብታ ሃገር ዝወደቦ ውዲት ምዃኑ ኣስሚሩሉ ብመሰረት ሓበሬታ ሃገራዊ ባንክ ሱዳን ካብ ዝሓለፈ ሓምለት ሒዙ መጠን ዘቕባበታ ሃገር ናብ 143 ሚእታዊ ደይቡ ይርከብ بخالة مسألة زينة هجروا بنك دوب السودان بوجنو متن شرفي بعتيرات هاجر بمنصر دولار أمريكا بمنقل قالوا أبتا هاجر بمنجد يورون دولارن ككاد نتسنحن قداو نتفتاتن عدجن كقد مو خانو أقول قول زينة هاجرك عليهم أب دوب السودان كاب زحالة في قوارح ننجو نهر واجا أب مجبتاتن مسرتها حلقة نجاراتن كم زجاتمه هاجروا بنك تهاجر بتوسع عبيرون تابت هاجر كتباو الزقباب خجاتم زقالة بسنكي واجا نداري أب علاقات عالم سانكلتن ميتايت من كل قانون أبت هاجر ككايد صنحن زلون كنات حد مخانو هاجروا بنك دوب السودان حبيرون
ኣብ ዝሓለፈ 24 ሰዓታት ብደረጃ ዓለም ዛጊት ካብ ዝተራእየ ዝለዓለ መጠን መልከፍቲ ኮሮና ቫይረስ ከም ዝተመዝገበ ጸብጻብ ውድብ ጥዕና ዓለም ኣፍሊጡ። ብመሰረቲ ጸብጻባት ኣብ ውሽጢ ሓደ መዓልቲ ጥራይ ብጠቕላላ 308,000 ሓድሽ መልከፍቲ ተመዝጊቡ። ኣብዚ ናይ 24 ሰዓታት ጸብጻብ ኣብ ህንዲ ልዕሊ 94,000፣ ኣብ ኣሜሪካ 46,000፣ ኣብ ብራዚል ድማ 44,000 መልከፍቲ ኮሮና ቫይረስ ከም ተመዝገበ ትጸብጻብ ኣረዲሩ። ብመጠን መልከፍቲ ኣብ ካልኣይ ደረጃ ኣብ ዘላ ህንዲ መዓልታዊ ልዕሊ 9,000 ሓድሽ መልከፍቲ ክምዝገብ ከም ዝቐነየ ጸብጻባት የረዱ። ኣብታ ሃገር ጠቕላላ መጠን መልከፍቲ ልዕሊ 4.8 ሚልዮን መጠን ሞት ድማ 80,000 በፂሑ ከም ዘሎ ይዝግለጽ። ብደረጃ ዓለም መጠን መልከፍቲ ኮሮና ቫይረስ 29 ሚልዮን ክሓልፍ እንከሎ መጠን ሞት ከዓ ናብ ልዕሊ 928,000 ዓሪጉሎ። ኣብ ቤላሩስ ትማል 13 መስከረም አንጻር ፕሬዚደንት ኣሌክሳንደር ሉካሸንኮ ዘቐንዐ ዓብዪ ናይ ተቃውሞ ሰልፊ ናብ ህዝባዊ ናዕቢ ከም ዘምርሐ ይቃልሕ ኣሎ። በቲ ኣብ መንጎ ሰልፈኛታትን ፖሊስን ዝተፈጥረ ናዕቢ ብርክት ዝበሉ ሰባት ከም ዝቆሰሉን ልዕሊ 250 ሰልፈኛታት ኣብ ትሕቲ ቀይዲ ከም ዝኣተውን ማዕከናት ዜና ሓቢረን። ትማሊ ኣብ ጎደናታት ከተማ ሚንስክ ልዕሊ 100,000 ሰልፈኛታት ተቃውሞ ከም ዘካየዱ ዝሕብሩ ጸብጻባት እታ ሃዝ አንጻር ፕሬዚደንት ሉካሸንኮ ክካየድ ካብ ዝቐነየ ተቃውሞታት ዝዓበየ ምዃኑ የረድኡ። ሰልፈኛታት ፕሬዚደንት ሉካሸንኮ ኣብ ዝተዓወተሉ ምርጫ ዕቃቤታት ከም ዘለዎም ብምጥቃስዮም ካብ 9 ነሓሰ ተቃውሞኦም ዝቕጽሉ ዘለዉ። ይኹን እምበር ኣብቲ ምርጫ ምድንጋር ከም ዘይነበረ ዝገልጽ ፕሬዚደንት ኣሌክሳንደር ሉካሸንኮ አንጻሩ ዝካየድ ዘሎ ናይ ተቃውሞ ሰልፍታት ኢድ ግዳማውያን ሓይልታት ክሃለዎ ከም ዘይተርፍ ክወቅስ ጸኒሑ። ፕሬዚደንት ሉካሸንኮ ኣብቲ ምርጫ ልዕሊ 80% ድምፂ ብምርካብ ከም ተዓወተ ኮሚሽን ምርጫ ቤላሩስ ምሕባር ይፍለጥ። ኣብ ኔፓል ንመዓልታ ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ምህማም መሬት ብውሕዱ 12 ሰባት ከም ዝሞቱ ተቓሊሑ። ብሰንኪቲ ተፈጥራዊ ሓደጋ ልዕሊ 20 ድሃዮም ጠፊኡ ብምህላው ቁፅሪ ምዉታት ክዛይድ ከም ዝኽእል ግምታት ኣሎ። ብዘይካዚ በቲ ሓደጋ ኣብ ትሕተ ቅርፂ ብሓፈሻ መንበር ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ከም ሳዕቤኑ ድማ ኣሽሓት ሰባት ብዘይ መፅለሊ ተሪፎም ከም ዘለዉ ሰምዚ ዝተሃገር ኣፍሊጦም። ብመሰረት ጸብጻባት ኣብ ኔፓል ካብ ወርሒ ሰነ ክሳብ ዘለናዮ ወርሒ ብዘጋጠመ ሓደጋታት ዕለቕለቕ ናይ ዝሞቱ ሰባት ቁፅሪ ናብ ልዕሊ 310 በፂሕሎ። ኣብ ማሊ ዕለዋ ዘካየደ ወታደራዊ ጉጅለ ኣብ ውሽጢ ዓመትን መንፈቕን መሰጋገር መንግስቲ ካውም ከም ተሰማምዐ ማዕከናት ዜና ቃሊሐን። ነቲ መሰጋገር መንግስቲ ዝመርሕ ኣካል ካብ ምክልኻል ወይ እውን ሲቪላዊ ማሕበረሰብ ክኸውን ምዃኑ እቲ ወታደራዊ ጉጅለ ሓቢሩ ዘሎ። ነቲ ብ18 ነሓሰ ዕለዋ ዘካየደ ጉጅለ ማሊ ንዝመጽእ 3 ዓመታት ኣብ ትሕቲ ወታደራዊ ምሕደራ ክትጸንሕ ምዃና ክገልጽ ጸኒሑ እዩ። ይኹን እምበር ኣብ ልዕሊ እቲ ወታደራዊ ጉጅለ እገዳ ኣጽሊቑ ዘሎ ቁጠባዊ ውድብ ሃገራት ምዕራብ ኣፍሪካ ነታ ሃገር ኣብ ሲቪላዊ ምሕደራ ከሰጋግር ተደጋጋሚ ጻውዒት ክገብረሉ ከም ዝጸንሐ ይፍለጥ። ኣብ 1960 ካብ ፈረንሳ ናጽነታ ኣብ ዝረኸበት ማሊ 4 ግዜ ዕለዋ መንግስቲ ከም ተኻየደ ዝጠቐሱ ጸብጻባት ብሰንኩ ፖለቲካውን ወተሃደራውን ቅልውላው እታ ሃገር እናንቆልቆለ ከም ዝመጸ ይረዱ። ብጉዳይ ዕደና ባህርያዊ ጋዝ ምብራቃዊ ማእከላይ ባሕሪ ምስ ቱርኪ ተፋሓፊሓ ዘላ ግሪክ ወተሃደራዊ ዓቕማ ንምድንፋዕ ዘኽእል ስምምዕ ምስ ፈረንሳ ከም ዝፈረመት ሓቢራ። ብመሰረት ሓበሬታ ቀዳማይ ሚኒስትር እታ ሃገር ራፋለ ዝተሰሚዐ 18 ዘመናውያን ነፈርቲ ውግእ ዘጠቓልል ዝተፈላለየ ኣጽዋር ክሽምት ምዃና ተፈሊጡ። ዕላማ እዚ ስምምዕ እዚ ወተሃደራዊ ዓቕሚ ሃገሩ ብምድንፋዕ ክመጽእ ንዝኽእል ግዳማዊ ተጻብኦታት ንምምካት ምዃኑ እቲ ቀዳማይ ሚኒስትር ናይ ግሪክ ሓቢሩ። ይኹን እምበር እቲ ውጥን ንቱርኪ ቀጥታዊ መልእኽቲ ከመሓላልፍ ከም ዝኽእል ወተሃደርቲ ይእምቱ። ፕሬዚደንት ቱርኪ ነቲ ናይ ሸመተ ስምምዕ ብዝምልከት ኣብ ዝሃቦ ዘይቀጥታዊ ምባሉ ማዕከናት ዜና ሓቢራን። ብጉዳይ ዕደና ባህርያዊ ጋዝ ኣብ መንጎ ኣባ ተፈጢሩ ዘሎ ምትፍናን ብፍላይ ግዳማውያን ሓይልታት ኢደን ክእትዋሉ ድሃረን መሊሱ ከም ዝቐረረ ናይ ቀረባት ዓዘብቲ ይገልጹ። ሕብረት ብሓፈሻ ፈረንሳይ ምትእትታው ካብ ዝገብራ ዘለዋ ሃገራት ምዃነን ይፍለጥ። ምብራቃዊ ማእከላይ ባሕሪ ብባህርያዊ ሃብቲ ብሓፈሻ ባህርያዊ ምዃኑ ኣብ ጠመታ ሓያላን ሃገራት ኣትዩ ከም ዘሎ ቅርበት ዘሎም ወገናት ይጠቕሱ። ኣብ ምዕራባዊ ገማግም ሕቡራት መንግስታት ኣሜሪካ ተኸሲቱ ብዘሎ ባርዕ ሞሮር ናይ ዝሞቱ ሰባት ቁፅሪ ልዕሊ 30 ከም ዝበለ ጸብጻባት ኣፍሊጦም። ብሰንኪቲ ባርዕ ዛጊት ቁፅሮም ብልክዕ ዘይተነጸረ 10ታት ድሃዮም ጠፊኡ ብምህላው ቁፅሪ ምዉታት ብተዓጻጻፊ ክዛይድ ከም ዝኽእል ሰመዚ ሲቪላዊ ድሕነት ኣሜሪካ ኣሚቶም ኣለዉ። ኦሬጎን፣ ካሊፎርኒያን ዋሽንግተንን ሕልፊ ካልኦት ዝተሃስያ ክፍላት ሃገር ምዃነን እቶም ሰበስልጣን ሓቢሮም። በቲ ገና ኣብ ትሕቲ ቁፅፅር ዘይወዓለ ልዕሊ 100 ሓደጋታት ባርዕ ኣሽሓት ኣባይቲ ክቃጸል እንከሎ ሚልዮናት ሄክታራት ጫካ ድማ ተሃሚቑ። ነቲ ባርዕ ንምቁፅጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ ገና ይቕጽል ምህላው ግን ተገሊጹ። ክሊማዊ ምምዝባል ዘስዓቦ ማዕበላዊ ዋዒ ጠንቅቲ ካብ ዝሓለፈ ወርሒ ነሓሰ ዝጀመረ ሓደጋታት ባርዕ ክኸውን ከም ዝኽእል ይእመት።